መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? መራሒ ኣሜሪካ ዶናልድ ትራምፕ እስራኤልን ኢራንን ተኹሲ ደው ናይ ምባል ስምምዕ ብምጥሓሰን ኣብ ከቢድ ሕርቃን ኣትዩ ከም መራሒ ሃገር ክጥቀሞ ዘይግብኦ ቃላት ብምጥቃም ንኢራንን እስራኤልን ብፍላይ ከኣ ንእስራኤል ነቒፉ። ብሰንኪ ሓንቲ ሚሳይል እሞ ድማ ኣብ መሬት ዘይዓለበት ሚሳይል እስራኤል ክንድዚ ርሕቀት ክትከይድ ኣይግባእን ነይሩ፣ ብሓጺሩ እዘን ሃገራት እንታይ ይገብራ ከም ዘለዋ ኣይርድአንን እዩ ክብል ብስምዒት ተዛሪቡ። እስራኤልን ኢራንን ንስምምዕ ተኹሲ ደው ምባል ብምስባር ንሓድሕደን ይካሰሳ። ሰራዊት እስራኤል ካብ ኢራን ዝተተኮሰ ሚሳይል ከም ዘበርዓነ ክገልጽ እንከሎ፣ ኢራን ግን ዝኾነ መጥቃዕቲ ከም ዘየካየደት እያ ትምጉት። ትራምፕ ድሒሩ ንጋዜጠኛታት ኣብ ዝሃቦ መግለጺ፣ ክልቲኤን ሃገራት ነቲ ኣዋጅ ምቁራጽ ተኹሲ ጥሒሰንኦ ክብል ብቁጥዐ ከሲሱ ኣሎ። ኮነ ኢሎም ከም ዝገበርዎ ርግጸኛ ኣይኮንኩን ዝበለት ፕረዚደንት፣ ሎሚ ንግሆ ኣብ እስራኤል ዝነበረ ኩነታት ኣይፈተኽዎን፣ ደው ከተብሎ እንተኽኢላ ክንርኢ ኢና ክብል ፈኪሩ። ኢራን ነቲ መጥቃዕቲ ደው እተብሎ እስራኤል ነቲ ስምምዕ ተቐቢላ ግብራዊ እንተጌራ ጥራሕ ምዃኑ ትገልጽ። እስራኤል ንራዳር ኢራን ከም ዝሃረመት እኳ እንተኣመነት፣ ቀዳማይ ሚኒስተር ቤንያሚን ኔታንያሁ ምስ ትራምፕ ብስልኪ ድሕሪ ምዝርራቡ ግን ካብ ሕጂ ንኔው ሃገሩ ንኢራን ከም ዘይተጥቅዕ መብጽዓ ኣትዩ። ኣብ ኢራን ከተማ ቴህራን ሎሚ መንግስቲ ዘዳለዎ ናይ ሓጎስ ሰላማዊ ሰልፊ ነይሩ። ኣብቲ ሰልፊ ንመንግስቲ ዝድግፉ ኢራናውያን ንሰራዊቶም እናመጎሱ ኣብ ጎደናታት ባንዴራታት ሒዞም ክስዕስዑ ተራእዮም። እንተኾነ ሕጂ እውን ብዝኾነ ይኹን መንገዲ ኢራን ኒውክሌሳዊ ኣጽዋር ፈጺማ ከም ዘይትሃንጽ ትራምፕ ኣትሪሩ ብምግላጽ ብኣኣ ሕጉስ ከም ዘይኮነ ኣመልኪቱ። ኣብዚ እዋን ከተማ ተል ኣቪቭ ብተዛማዲ ኣብ ደሓን ሰላማዊ ናብርኣ ተመሊሳ ትመስል። ትማሊ ግን ኣብ እስራኤልን ኣብ ኢራንን ጥራሕ ዘይኮነ ኣብ መላእ ማእከላይ ምብራቕ ማለት ኣብ ከም በዓል ቀጠር፣ ኩዌት፣ ኢማራት ዓረብ፣ ዮርዳኖስን ካልኦትን ብዙሕ ሻቕሎት ነይሩ። መዕርፎ ነፈርቲ እተን ሃገራት ተጨናኒቑ፣ በጻሕቲ ሃገር ትኬታቶም ብምቕያር ካብተን ሃገራት ብቕልጡፍ ክወጹ ላዕልን ታሕትን ክብሉ ተራእዮም ነይሮም። ሎሚ ናይ ኢራን ፕረዚደንት ምስ ስዑዳዊ ልዑል መሓመድ ቢን ሳልማን ብስልኪ ተዘራሪቡ። ንሱ እቲ ኲናት እስራኤል እያ ጀሚራቶ፣ እስላማዊት ሪፐብሊክ ኢራን ከኣ ግብረ መልሲ ክትህብ ስለ ዝነበራ ነቲ ኲናት ተገዲዳ ኣትያቶ፣ ኢራን ምስ ኣሜሪካ ዘለዋ ፖለቲካዊ ቁርቁስ ብዘተ ክትፈትሖ ድልውቲ ኣላ ክብል ንዝርርብ ዘለዎ ቅሩብነት ገሊጹ። በዚ ኸኣ እቲ ኣብ መንጎ እስራኤልን ኢራንን ካብ 13 ሰነ 2015 ጀሚሩ ክኸይድ ዝጸንሐ ናይ ሚሳይላትን ሰብ ኣልቦ ነፈርትን ደብዳባት፣ ከምኡ እውን ኣሜሪካ ብቐጥታ ዝተሓወሰቶ ኲናት ናብ መፈጸምታ ገጹ ዝቐረበ ይመስል። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።